ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ ድማ ሒዘልኩም መፅየ ዘለኹ ሓንቲ ጠቓሚ ዝኾነት ኣፕ ሒዘልኩም መፅየ ኣለኹ። እዛ ቪድዮ ካብ መጀመርያ ስጋዕ መወዳእታ እንተ ተኸታቲልኩማ ክትጠቕመኩም እያ፣ ከምኡ ድማ ክትርዳእኩም እያ። ጥቕምታት ናይታ ኣፕ ከምዚኣ መእተዊ ዝረኣናዮን ሓንቲ ሞባይል ከመይ ጌርና ንቆጻጸራ ዝብል እዩ፣ ከመይ ጌርና ኮንትሮል ንገብራ። ንሱ ብዝተፈላለየ ምኽንያት ክኸውን ይኽእል እዩ። ከም ንኣብነት ዝኾነ ሞባይል ናይ ሓደ ሰብ ትበላሾ እሞ ወይ ድማ ንሕና ክትከውን ትኽእል፣ ናይ ተበላሽያ ዘላ ሰብ ንሕና ክንዕሪ ግና ምሳና የለን፣ ንሕና ካብኡ ርሒቕና ኣለና። ኣብ ሓደ ቦታ ወይ ድማ ካብ ሃገር ናብ ሃገር እውን ክኸውን ይኽእል እዩ። ወይ ድማ ምሳና ኣብ ሓደ ከተማ ኮይኑ ዝተረሓሓቐ ቦታ ምሳና የለን ኢልና እንተ ሓሲብና፣ ከመይ ጌርና ኣብቲ ናቱ ሞባይል ኣቲና ብሞባይልና ጌርና ኮንትሮል ጌርና ነዕርየሉ። ንኣብነት ኮንትሮል ምስ ገበርናያ እታ ናቱ ሞባይል በዚ ዘርእየኩም ኣፕ ማለት እዩ። ኣብቲ ናቱ ሰቲን ኣቲና እቲ ተበላሽዩ ዘሎ ክንዕርየሉ ንኽእል ኢና። ዳይሬክት እቲ ናቱ ስክሪን ኣብዚ ናህና ስክሪን እዩ ዝመፅእ። እቲ ናህና ስክሪን ተኣልዩ እቲ ናቱ ስክሪን እቲ ኣፕ ይኹን ኩሉ ኣብዚ ናህና ይመፅእ። ንኣብነት ኣብ ዩቲዩብ እንተ ደኣ ኣቲና ኣብ ናቱ ዩቲዩብ ኢና ንኣቲ። ጋላሪ ተኾይኑ እውን ናቱ ጋላሪ ኣቲና ኣብ ናቱ ስእልታት ኢና ክንረክብ ማለት እዩ። ስለዚ ብዝተፈላለየ ምኽንያት ኮንትሮል ክንገብሮ ንኽእል ኢና። ወይ ድማ ናህና ሞባይል ትበላሾ እሞ ንሕና ድማ እቲ ዝዕርየልና ሰብ ካባና ርሒቑ እንተ ደኣ ሃልዩ ኣብቲ ናህና ኣትዩ ክዕርየልና ይኽእል ማለት እዩ። እዚ ክኸውን ከሎ ግን መጀመርያ ንሕና ክንኣቲ እንተ ደኣ ደሊና ብዘይ ናይቲ ሰብ ፍቓድ ክንኣቲ ንኽእል ኢና። እሱ እታ ኣፕ ምስ ኣውረዳ ኮድ ኣሎ፣ እቲ ኮድ እዩ ክሰደልና። ኮድ ምስ ሰደደልና በቲ ኮድ ጌርና ንኣቲ ንሱ ምስ ኣፍቀደልና ማለት እዩ። ካልኣይ ተመሊስና ክንኣቲ እንተ ደኣ ደሊና እውን ከወፂና ፀኒሕና ብዘይ ናቱ ፍቓድ ክንኣቲ ኣይንኽእልን ኢና። እንደገና ኮድ ክሰደልና ኣለዎ ማለት እዩ። ካብኡ ክቐበለና ኣለዎ። ንሕና እውን ከምኡ ዝኾነ ሰብ እንተ ደኣ ኣፍቂድናሉ ፀኒሕና ካልኣይ ግዜ ብዘይ ንሕና ፍቓድ ክኣቲ ኣይክእልን እዩ። ስለዚ ናብታ ኣፕ ከብለኩም፣ ሳብስክራይብ ዘይገበርኩም ሳብስክራይብ፣ ላይክ ግበሩ። ግዜ ከይበልዓልኩም መታን ናብታ ኣፕ ወስደኩም። ኣብዚ ንኣቱ ኣነ ውሪድያ ስለ ዘለኹ ኦፐን ኢለ እየ ክኣቲ። ንስኹም ግን ኣብዚ ታይም ቪወር ኢልኩም ትጽሕፉ። ኣብዚ ላዕሊ ታይም ቪወር ኢለ ጽሒፈ ኣለኹ። ናለት መጽያ ኣላ፣ ሕጂ ሰርች ክገብራ እየ። ተመሳሳሊ ንዑ ዝመስል ስጋዕ ኣርባዕተ ገለ ከባቢ መጺእኒ ኣሎ። ንሕና ግን እዛ ቀዳመይቲ እዚኣ ኢና ነውርድ፣ እዛ ታይም ቪወር ሪሞት ኮንትሮል ትብል ዘላ እዚኣ ክሃርማ እየ። ስለዚ ኣነ ኦፐን ኢለ ክኣቲ፣ ንስኹም ግን ኢንስታል ትብልዎ ማለት እዩ። ኦኬ፣ ፈተና ስለ ዝጸናሕኩ እየ ደሓን። ኦፐን ኢልና ምስ ኣተና ኣነ ውሪድያ ስለ ዝጸናሕኩ ከምዚ መጺእኒ ኣሎ። ንዓኹም ግን መጀመርያ ኦፐን ኢልኩም ምስ ኣተኹም ኣይ ኣግሪ ዝብል ክመጻኩም እዩ፣ ንዑ ትሃርምዎ። ካብኡ ከዓ ጌት ስታርት ዝብል ክመጻኩም እዩ፣ ንዑ ትሃርምዎ። ካብኡ ናብዚ ክሕልፈኩም እዩ። ሕጂ ከምዚ መጺእኒ ኣሎ። ኣብዚ እንታይ ሓተኒ ኣሎ? ኣይዲ። ኣነ ነታ ክቆጻጸራ ደልየ ዘለኹ ሞባይል ኣይዲ ናታ ሃበኒ ይብል ኣሎ። ኣብዚ ክእትወላ እየ። ምናልባት ነዚ ኣብ ናተይ ክኣቲ ንሓደ ሰብ እንተ ደኣ ከፍቅደሉ ደልየ ኮይነ ግን ኣብ ታሕቲ ትርእይዎ እንተ ደኣ ሃሊኹም ሓንሳብ ሓንሳብ ንገለገለ ኦፐን ጥራይ ይብለካ እዩ፣ እቲ ኣይዲ ቀጥታ የምጻልካ። ኣብዚ ግን ኢንስታል ግበሮ ነቲ ኣይዲ ክመጻልካ ብለኒ ኣሎ። ኣብዚ ታሕቲ እዛ ኣብ ትርእይዋ ዘለኹም ኢንስታል ምስ በልክዋ ክትመጽእ እያ። ካብኡ ኦፐን ጥራይ ምስ በልክዎ ተምጻለይ። ኣብታ ሓንቲ ከምኡ ገይረ ኣለኹ ማለት እዩ። ሕጂ ኣብዚኣ ኣይዲ ሓተኒ ኣሎ፣ ኣይዲ ከብል እየ ማለት እዩ። እዛ ኣብዛ ትርእይዋ ዘለኹም ከኣ ውሪድያ ኣለኹ ኣነ። እዛ ታይም ቪወር ትብል ዘላ ኣብኣ ክኣቲ እየ። ሕጂ ብዚ ትርእይዎ እንተ ደኣ ሃሊኹም ኣብ ታሕቲ ኦፐን ሱፐር ይብለኒ ኣሎ። ኢንስታል ስለ ዝበልክዎ ኢንስታል በሎ ኢሉኒ ማለት እዩ። ኣብዚ ግን ኢንስታል ይሓተኒ ኣሎ። ሕጂ ኣነ የገድሰንን እዩ እዚ። ኣነ ኮንትሮል ክገብር ስለ ደልየ ዘለኹ ናይዚኣ ኣይዲ ጥራይ ዘገድሰኒ። ምናልባት እዚ ኣይዲ ንኻልእ ሰብ ክህቦ እንተ ደኣ ደልየ ግን ኣብዚ ኢንስታል ክብሎ እየ፣ ካብኡ ክወርድ እዩ ማለት እዩ። ሕጂ ኣብዚ ኦፐን ምስ በልክዎ፣ ኣብዚኣ ኦፐን ምስ በልክዎ ከምጻለይ እተን ኣይዲ እተን ኮዳት። ሕራይ ኣምጺለይ ኣሎ፣ 13 ጀሚሩ 01 ይውድእ። እዚኣ ኣብዚኣ ክንእትዋ ኢና ማለት እዩ። እዚኣ ኣብዚኣ ክንእትዋ ኢና። ሕጂ 13 ጀሚሩ 85። 01። ኦኬ፣ ሕራይ። ሕጂ ኣብዚ ሪሞት ኮንትሮል ምስ በልክዋ ቀጥታ ክትቆጻጸራ እያ። ቅድሚኡ ግን ካብዚ ኒነው፣ እዚኣ ክትቅድሓና ስለ ዘይትኽእል ኣብዚ ኮንትሮል ምስ ገበረታ ኣብ ሓንቲ ደው እያ ትብል፣ ንዓይ ተርእየኒ እያ። ንዓኹም ግን እቲ ሪኮርድ ብውሽጢ ስለ ዝገብሮ ዘለኹ ኣይተቕድሓንን እያ እቲ ሪኮርድ። ኮንትሮል ምስ ገበርክዎ ግን ልክዕ ኣብዚ ምንቅስቃስ ኣብዚ ሞባይለይ ኮንትሮል ምስ ገበርክዎ ኩሉ እቲ ምንቅስቃስ ኣብዚ ከርእየኒ እዩ። እቲ ብውሽጢ ሪኮርድ ዝገብሮ ዘለኹ ግን ካብዚ እኒኦ ኮንትሮል ምስ ገበርክዎ ደው እዩ ዝብል። ኣብቲ ናትኩም ምስ ፈተንኩሞ ግን ክመጻልኩም ይኽእል እዩ፣ ክትርእይዎ ትኽእሉ ኢኹም። ሪኮርድ ብውሽጢ ትገብሩ እንተ ደኣ ሃሊኹም ግን እቲ ሪኮርድ ካብዚ እኒኦ ኣይቕድሓኩምን እዩ። ኣብዚኣ ማለት እዩ። ኣብዚ ከቕድሓኒ እዩ። ኣብዚኣ ግን ኮኔክት ምስ ገበርክዋ ካብኡ ኒነው ኣይቕድሓንን እዩ ማለት እዩ። ስለዚ ከነረጋግፅ ተዳለልና በዚ ንውፃእ፣ በዚ ወፂና ንኣብነት ኣብዚኣ ኣብ ዩቲዩብ ዝኾነ ኢልና ፅሒፍና ንግደፍ እሞ ኣብዛ ሓንቲ ልክዕ ከምኣ ክትመፃልና ኮንትሮል ምስ ገበርናያ ማለት እዩ። ከም ንኣብነት ወላ ኪሮስ እስኪ ኣረ ኪሮስ ወሊዐያ ከይደ ኣለኹ ኣብዚ። እዛ ኪሮስ ወሊዐያ ዘለኹ ኣብታ ሓንቲ ኣብዛ ሞባይል እዚኣ ኮንትሮል ምስ ገበርኩ ኣብታ ዩቲዩብ ክኣትየ እሞ ንሳ ክትፀንሓኒ እያ። ስለዚ ኣጥፊእናያ ንኸይድ። ሕራይ ሕጂ ናብታ ኣብ ንመለስ። ኣብዛ ኣብ ኣትየ ኣለኹ፣ ኮንትሮል ክገብራ እየ ሕጂ። እትያ ስለ ዘለኹ ሪሞት ኮንትሮል ክብላ እየ ማለት እዩ። ሕጂ ሪሞት ኮንትሮል ጥራይ ክብላ። ኦኬ፣ ኣብዚ ሕጂ ቼክ ይብለኒ ኣሎ። ኣነ ቼክ ክብሎ እየ ምሳይ ስለ ዘላ፣ እታ ኮንትሮል ክንገብራ ዘለና ዘለና ሞባይል ግን እቲ ሰብ ቼክ ክብላ ኣለዎ፣ እዚ ከረጋግፀላ ኣለዎ ማለት እዩ። ስለዚ ኣብዚ ቼክ ክብላ እየ፣ እንደገና ኣብዚ ኮኔክት ክብላ እየ፣ ኣሎ ክብላ እየ። እዚኣ ምሳይ ስለ ዘላ እየ ከምኡ ዝገብራ ዘለኹ። እቲ ኣፍቂዱለይ ዘሎ ሰብ ግን ልክዕ ከምዚ ክገብሮ ኣለዎ ማለት እዩ፣ ክንሕብሮ ኣለና። ኣብዚ ሕጂ ኣሕዋት ስታርቲንግ እዩ ይብለኒ ኣሎ፣ ትሪእዎ እንተ ደኣ ሃሊኹም። ከምቲ ዝበልኩኹም ካብዚ እኒኦ ኣየቕድሓናን እዩ። ካብዚ እኒኦ ብውሽጢ ሪኮርድ ኣየግብረንን እዩ ንዓይ። ከምታ ዘርኣኹም ኣብታ ዩቲዩብ ኣትየ ናይ ኪሮስ ወሊዐ ኣለኹ፣ ካብኡ ንሳ ጥራይ ከምፃለይ ማለት እዩ። ብዓብዪ ከዓ እቲ ስክሪን ረኣይዎ ኢኹም። ሕጂ ስታርቲንግ እዩ ምስ በልኩዋ ካብዚ እኒኦ ሪኮርድ የቕድሓንን እዩ። ንዓይ የርእየኒ እዩ። እቲ ሪኮርድ ግን ካብዚ እኒኦ ደው የብሎ እዩ። ስለዚ ስታርቲንግ እዩ ክብላ እየ። ሕራይ ኣብዚ ንርአ ሕጂ፣ ኣብዚ ንርኢ እንተ ደኣ ሃሊና ኣብዚ A13 ይብለና ኣሎ። እዛ ሞባይል እዚኣ ተቆፃፂረያ ከም ዘለኹ ማለት እዩ። ኣብዚ ታሕቲ ንርኢ እንተ ደኣ ሃሊና ሕጂ ኣብዚ ታሕተዋይ፣ እዚ ታሕቲ ናተይ እዩ። እዚ ግን ናይታ ተቆፃፂረያ ዘለኹ ሞባይል እዩ ማለት እዩ። ሕጂ በዚ ገይረ እየ ኣብቲ ናቱ ስክሪን ክኣቲ። መጀመርያ እቲ ስክሪን ከመይ ነይሩ ርኢናዮ ኣለና። ሕጂ ናብኡ ክኣቲ እየ። ኣትየ ኣለኹ። ሕጂ እቲ ስክሪን ናቱ ኣብዚ መፂኡኒ ኣሎ። ይረኣየና እንተ ደኣ ሃልዩ። እቲ ኣፓት ምናምን ኩሉ መፂኡ ኣሎ ማለት እዩ። እዚ ኣፕ ዋላ ተመሊስና እቲ ኣፕ ክንሪኦ ኢና እንታይ እንታይ ከም ዝነበረ። ኦኬ፣ ተቆፃፂረያ ኣለኹ። ሕጂ ኣብታ ዩቲዩብ እስከ ንእቶ። ናይ ኪሮስ ወሊዕና ነርና ኣብታ ሓንቲ ሞባይል። ሕጂ ኮንትሮል ገይረዮ ስለ ዘለኹ እስኪ ትፀንሓና ዶ ንሳ? ኦኬ፣ ፀኒሓና ኣላ። እታ ናይ ኪሮስ ፀኒሓና ማለት እዩ። እታ ሰርች ገርና ዝገደፍናያ ንሳ ፀኒሓና ኣላ። ሕራይ እንደገና በዚ ንውፃእ። ኩሉ እንተደሊና ኣብ ሰቲን ኣቲና እውን ከምዚ ክንዕርያ ንኽእል ኢና። ኣብ ሰቲን ኣቲና ከምዚ ገርና ክንዕርያ ንኽእል ኢና። ዝኾነ ዋላ ፓስፖርት እውን ክንቅይረሉ ንኽእል ኢና። ኩሉ ነገር ማለት እዩ። ስለዚ ክቡራት ኣሕዋት፣ ከምዚኣ ትመስል ነይራ ናይ ሎማዓንቲ እዚኣ ነይራ። ኣብቲ ቀፃሊ ድማ ኣብቲ ካልኣይ ብሞባይልና ገርና ከመይ ገርና ኮንትሮል ገርና ንቆፃፀራ ላፕቶፕና ዝብል ከምፃልኩም እየ። ንሱ ግን እቲ ሪች ስክሪን ካብቲ ሙሉእ ብሙሉእ እዩ ዘቕድሓና። ከምዚ እዚ ብውሽጡ ቆሪፅና ዘሎ ኣየቋርፀናን እዩ። ሙሉእ ብሙሉእ ክንሪኦ ንኽእል ኢና ማለት እዩ። ሕጂ ናይ ሎማዓንቲ መደብና እዚኣ ትመስል ነይራ። ሳብስክራይብ ዘይገበርኩም ሳብስክራይብ ግበሩ። ኣብቲ ቀፃሊ ብሞባይልና ገርና ከመይ ገርና ንላፕቶፕና ኮንትሮል ከም እንገብራ ከምፃልኩም እየ። ስጋዕ ሽዑ ግና ሰሰናዩ።